ሰላም፣ ሰላም፣ ሰላም። እዚ መደብ ትምህርቲ ቋንቋ እንግሊዝ ንተዛረብቲ ትግርኛ እዩ። ሎሚ ኣፖይንትመንትስ ወይ ቆጸራ ዝብል ክንርኢ ኢና። ብዙሓት ሰባት ቆጸራ ክገብሩ ከለዉ ወይ ነቲ ቆጸራ ዝገብርሉ ሰብ ፖላይት ብዝኾነ መገዲ ኣብ ምሕታት፣ ግዜ ኣለዎ ድዩ የብሉን ኣብ ምርግጋጽ፣ ወይ ቆጸራ ምስ ተገብረ ኣብቲ ናይ ቆጸራ ቦታ ቀልጢፎም ክበጽሑ ዘይምኽኣሎም ብቴሌፎን ንምንጋር፣ ስለምንታይ ከም ደንጎዩ ኣብ ምግላጽ፣ ካልእ ምስ ቆጸራ ዝተኣሰር ኣዝዩ ብዙሕ ኣገዳሲ ሓረጋትን ስቴትመንት፣ ሰንተንስስ ኣሎ። ሓደ ብሓደ ዝኾነ ይኹን ሰብ ክርድኦን ክጥቀመሉን ብዝኽእል መገዲ ብቕልል ዝበለ ሓደ ብሓደ ከነቕርቦ ኢና። መጀመርያ ግን ሳብስክራይብ ግበሩ። ሼር ምግባር ከዓ ካልኦት ሰባት፣ ብፍላይ ትኽክል ትዝክርዎም ሰባት እንተልዮም፣ ቋንቋ ምምሃር የድልዮም እዩ ወይ ቋንቋ ክመሃሩ ደልዮም ትብልዎም፣ ግን እዚ ቻናል ዘይረኸብዎ፣ ሼር ምግባር ከም ዝሳተፉ ግበሩ። ስለዚ ናብ መደብና። ኣፖይንትመንትስ፣ ቆጸራ። ሓደ ሰብ ምሳኻ መደብ ክገብር ደልዩ፣ ግን ካልእ መደብ ከይህልወካ፣ እታ መዓልቲ እቲኣ ወይ ኣብታ ምሸት እቲኣ ካልእ ስራሕ ከይህልወካ ቅድም ክሓትት እንተደልዩ ብኸመይ ይሓትት? "What are you doing tonight?" ቴሌፎን ደዊሎም ብዙሓት ሰባት "What are you doing tonight?" ይብሉኻ። "What are you doing tonight?" ሎም ምሸት እንታይ ኣለካ? ሕጂ ምጽእ ኢልካ ከምዚ ንግበር ወይ ናብ ከምዚ ንኺድ ወይ ኣብ ከምዚ ሓግዘና ኣክን ንምባል መጀመርያ መደብ ኣለዎ ድዩ የብሉን ንምፍላጥ ዝሕተት ሕቶታት እዩ። "What are you doing tonight?" ሎም ምሸት እንታይ ስራሕ ኣለካ ወይ እንታይ መደብ ኣለካ? ወይ ከዓ "Are you busy tonight?" ሎም ምሸት ትሑዝ ዲኻ? ስራሕ ኣለካ ድዩ ንምባል እዩ። ኩሉ ተመሳሳሊ ግን ብዝተፈላለየ ቋንቋ ይግለጽ ኣሎ። ካልእ "Are you doing anything tonight?" ሎም ምሸት ገለ ስራሕ ኣለካ ኸውን? ሎም ምሸት ገለ ስራሕ ኣለካ ኸውን? ሕጂ ብኸምዚ መልክዕ ስራሕ ኣለዎ ድዩ የብሉን፣ ግዜ ኣለዎ ድዩ የብሉን ንረጋገጽ ቅድሚ ሓደ ነገር ምሕታትና ማለት እዩ። በዚ መልክዕ እዚ እንተተሓቲትና መልስና እንታይ ይኸውን? ኦኬ፣ መምስ ሕቱ እንዳበልኩ እተን መልሲ ክርእየን ክፍትና እየ። "What are you doing tonight?" ክብለና ከሎ ሓደ ሰብ ሎም ምሸት እንታይ ኣለካ፣ እንታይ ትሰርሕ ኢኻ ክብለካ ኣሎ። "Not much, why?" "Not much, why?" እንተ ደኣ ፍሉይ ስራሕ ወይ መደብ ዘይብልና "Not much፣ ብዙሕ ትሕዝ መደብ የብለይን፣ እንታይ ነይሩ?" ንምባል እዩ። "Why? Why are you asking?" ንምንታይ ይሓት ኣለኻ? ኦኬ፣ ሽዑ እቲ ሰብ ነጻ ምዃንካ ምስ ኣረጋገጸ እቲ ክሓቶ ዝደሊ ይሓትት። ድሒርና ክንሪኦ ኢና። "Are you busy tonight?" ክብለና ከሎ እንታይ ንምልስ? "Are you busy tonight?" ሎም ምሸት ትሑዝ ዲኻ? "No, I'm not busy. Why?" "No, I'm not busy." ቢዚ ኮንኩም ብዙሕ ስራሕ የብለይን፣ እንታይ ነይሩ? ወይ "Why?" ማለት ንምንታይ ትሓት ኣለኻ? ተመሳሳሊ። ካልእ "Are you doing anything tonight?" ኦኬ። "Are you doing anything tonight?" ሎም ምሸት ትሰርሖ ስራሕ ኣለካ ድዩ? ሕጂ ብኸምዚ ተጀሚሩ ሓደ ሰብ ነጻ እንተኾይንካስ ኢሉ ክሓትካ ዝደሊ ነገር ከም ዘሎ ብንጹር ይርዳእካ ማለት እዩ። ስለዚ ብኸምዚ መልክዕ ቅድሚ ንሓደ ሰብ ሎም ምሸት ከምዚ ንግበር ወይ ጽባሕ ከምዚ ሓግዘኒ ኣክን ንምባል መጀመርያ ነጻ ምዃኑ ግዜ ከም ዘለዎ ንሓትት። እዚ ከዓ ዝያዳ ፖላይት፣ ዝያዳ ትሕትና የርኢ ማለት እዩ። ኦኬ፣ ግዜ ከም ዘለናን ከም ዘይብልናን ሓቲቱ እሞ ነጻ ምዃንና ምስ ነገርናዮ ቀጺሉ እንታይ እዩ ዝሕተት? ሕጂ ዝተፈላለዩ ነገራት ክሓተካ ይኽእል እዩ። ብሓደ ንምዛር፣ ብሓደ ንምውጻእ፣ ሻሂ ንምስታይ ወይ ገለ ስራሕ ንክትሕግዞ ወይ ንኣኼባ ድዩ ንሓደ ጉዳይ ንክዕድመካ ብዝተፈላለየ ምኽንያት ክኸውን ይኽእል እዩ። ኦኬ፣ ስለዚ ኣይፋል ስራሕ የብለይን፣ እንታይ ነይሩ ኢልካ ምስ ሓተትካ፣ "I would like us to go to the cinema." ብሓደ ሲኔማ ክንከይድ ደልየ ነይረ። "I would like us, I would like you" እስኻ እዩ። "I would like you to go this." እስኻ ከምዚ ከምዚ ክትገብር ደልየካ ኣለኹ። "I would like us" ግን ንሕና ብሓደ ሲኔማ ክንከይድ ደልየ ነይረ ንምባል እዩ። "I would like us to go to the cinema." ኦኬ። ንከምዚ ዓይነት ሕቶ ክትሓት ከለኻ ብዙሕ ዝተፈላለየ ኣገባባት ኣለና ኣብ ቋንቋ እንግሊዝ። እታ ቀዳመይቲ ከም ዝረኣናያ "I would like us to go to cinema." ሲኔማ ክንከይድ ደልየ ነይረ። ካልእ "I was wondering if you can go for a walk." "I was wondering if you can go for a walk." ማለት ምሳይ ንዎክ ክትወፅእ ትኽእል ኣይትኽእልን ሓትት ደልየ ነይረ። "I was wondering" ኣዝዩ ፖላይት ትሕትና ዝመልኦ ኣተሓትታ እዩ። "Let's go for a walk" ተልካ ዳይረክትሊ ናዚኻ ተቕርቦ ሰብ "Let's go for a walk"፣ ዎክ ንግበር። ግን ደልን ኣይደልን ብትሕትና ትሓቶ ዘለኻ "I was wondering if you would like to walk. I was wondering if we can go walking." ብሓደ ዎክ ክንገብር ከይድሲ ትደሊ ትኸውን ወይ ትደልን ኣይደልን ክፈልጥ ደልየ ነይረ። እዚ ዓይነቱ ኣዝዩ ፖላይት ቃል ብቃል ብትግርኛ ትርጉም ክንረኽበሉ ንኽእል ኢና። ግን "I was wondering if we" ኢሉ ተጀሚሩ ሰብ ብኣዝዩ ትሕትና ዝመልኦ ኣገባብ ይሓትት ኣሎ ማለት እዩ። ወይ ቁሩብ ዳይረክት ክኸውን ብዝበለ ከዓ "I wanted to ask you to help me repair my car. I want to ask you to do this. I wanted to ask you to help me repair my car." መኪና ምዕራግ ክትሕግዘኒ ክሓተካ ሓሲበ ነይረ ግዜ እንተሊካ። እዚ ሕጂ ግዜ ከም ዘለዎን ከም ዘይብሉን፣ ሎም ምሸት እንታይ ቢዚ ዝገብሮ ነገር ከም ዘለዎን ከም ዘየለን ምስ ሓተተ እሞ ነፃ ምዃኑ ምስ ኣረጋገፀ ዝሓቶ ዘሎ እዩ። ኦኬ፣ ስለዚ ሓደ ሰብ ንሓደ ነገር ንሓቶ ደሊና ቅድም ግዜ ከም ዘለዎ ከም ዘይብሉ ንሓትት፣ ነፃ ምዃኑ ምስ ነገርና ከዓ ብከምዚ ኣገባብ ፖላይትሊ ንሓትት። ካልእ ምስ ቆፀራ ዝተኣሰር ሰዓት ናይ ቆፀራ ኣብ ምውሳን፣ እዚ ሰዓት ክንደይ ክትረኸብ ከም ዘለካ ኣብ ምስምማዕ ትጥቀመሉ ቋንቋታት። ንኣብነት what time do we meet? እዚ ዳይረክት እዩ። What time do we meet? ኣብ ሓደ ኣኼባ ፀኒሕና ኣኼባ ወዲና እታ ትቕፅል ኣኼባ መዓስ ንግበራ ዝብል ሕቶ ክመፅእ ከሎ what time do we meet? ወይ ከዓ ፅባሕ ንቕፅሎ ኢልና እንተ ወሲድና ሰዓት ክንደይ ከም ንቕፅሎ ወይ ሰዓት ክንደይ ከም ንራኸብ ክፈልጥ ዝደለየ ሰብ okay, tomorrow what time do we meet? ሰዓት ክንደይ ንራኸብ ኢሉ ይሓትት ዳይረክት። ወይ ከዓ እንተ ደኣ መዓልቲ ዘይወሰኑ እሞ ብመዓልቲ ክዘራረቡ ተፀኒሖም እቲ ሓደ ረቡዕ ንግበራ ብል፣ እቲ ሓደ ሓሙስ ንግበራ። ስለዚ ኣብ ከምዚ ሕቶታት ከዓ ሓደ ሰብ እንታይ ክብል ይኽእል? Can we make it tomorrow? Can we make it tomorrow? ፅባሕ ዶ ክንገብራ ወይ ፅባሕ ክከኣል ድዩ ንምባል እዩ። ወይ ንሓደ ካብቶም ኣኼበኛታት ንሓደ ፓርቲኩላርሊ ሓቶ ደሊና ፅባሕ ይጥዕሞን ኣይጥዕሞን፣ is tomorrow okay with you? Is tomorrow okay with you? ኣርባዕተ ሰብ ተልዮም እቶም ሰለስተ ከም ዝጥዕሞም ተረጋጊፅና፣ እቲ ሓደ ግን ኣብታ መዓልቲ እያ ስራሕ ክህልዎ ክእል እዩ ኢልና እንተገሚትና ወይ ስራሕ ክህልዎ ከም ዝኽእል እንተ ደኣ ፈሊጥና ምስኡ ቸክ ክንገብር ከነረጋግፅ ንደሊ ከለና ማለት እዩ። Is tomorrow okay with you? እቶም ካልኦት ጥዒሞም ኣሎ። ንዓኻ ኸ ፅባሕ ደሓን ድዩ? ፅባሕ ጥዕመካ ድዩ ንምባል ማለት እዩ። Is tomorrow okay with you? ፅባሕ ደሓን ድዩ ንዓኻ ቃል በቃሉ። ካልእ ምስ ቆፀራ ዝተኣሰር ትራኸበሉ ሰዓት ኣብ ምውሳን። ኣብ ቴሌፎን ንበል ንኣብነት እንዳተዛረብካ ሰዓት ክንደይ ክትራኸብ ከም ዘለካ ዲስካስ ክትገብር ከለኻ ወይ ክትመርፅ ከለኻ ሰዓታት ንክልቴኻ ዝጥዕም ከድለይካ ዝኽእል ቋንቋታት። ንኣብነት ሓደ ሰብ ደው ኢሉ መፅእ ኣለኹ ብለካ እሞ ሰዓት ክንደይ ትበፅሕ ትኸውን? ኦኬ፣ ብገስት ኮይኑ ዘሎ ሰዓት ክንደይ ትበፅሕ ትኸውን እንተሓይቱካ say half an hour። ብዙሕ ግዜ ዝጥቀሙላ ግዜ say half an hour፣ እስከ ከባቢ ፍርቂ ሰዓት ንገምት። ሕጂ ኤግዛክት ኣይኮነን ግን ክንደይ ከም ትወስደሉ ብግምት ነገር። Say half an hour, say 20 minutes፣ ከባቢ 20 ደቂቕ ንበሎ። ኦኬ፣ እቲ ኣብኡ ክበፅሓሉ ዝኽእል ሰዓት ማለት እዩ። ኦኬ፣ ካልእ ምስ ቆፀራ ዝተኣሰር ድሕሪ ምቁፃር ኣብ ናይ ቆፀራ እዋን ክትጥቀሞ ትኽእል ቋንቋታት። ንኣብነት I have been waiting for you። እታ ናይ ቆፀራ ሰዓት ሓደ እንተ ደኣ ዘየኽበራ እሞ ኣዝዩ እንተደንጒካ I have been waiting for you, you are late. I have been waiting for you, you are late. ፅበይካ ውዒለ ዓይነት። I am waiting for you፣ ፅበይካ ኣለኹ። I have been waiting ግን ቁሩብ ምግናን ዘለዎ፣ ፅበይካ ውዒለ፣ ነዊሕ ምፅባይካ ዝሕብር። I have been waiting for you፣ ንዓኻ ክፅበ ውዒለ የስምዕ። ካልእ ኣብ ቴሌፎን እዚ ቅድሚ ምምፅኡ ማለት እዩ፣ ቆፀራ ሃሊካ ናይ ቆፀራ ሰዓት ትኣክል ተልያ ወይ ኣኺላ ተልያ ደው ኢልካ are you coming? Are you coming? ትመፅእ ኣለኻ ዶ? ሕጂ are you coming ንብዙሕ ሰብ ብዚ ኮንቲኒየስ ቴንስ፣ ፕሬዘንት ኮንቲኒየስ ቴንስ ንብሎ፣ ብቴንስ ክትግለፅ ከላ ሕጂ ማለት ትመስል እያ። Are you coming ግን ትመፅእ ኣለኻ ዶ ጥራሕ ደይኮነ ክትመፅእ ዲኻ ንምባል እዩ። ንኣብነት ሓደ ካብ ርሑቕ ሃገር ዝመፅእ ኣሎ ሓውኻ መዓስ እዩ ዝመፅእ ኢሎም ክሓትዋ ከለዉ oh, he's coming tomorrow, he's coming next week። ሕጂ ኣብ መገዲ ኣሎ ማለት ኣይኮነን። ዝመፅኣሉ ግዜ ኣብ መፃኢ ወይ ፊውቸር፣ ቀረባ ፊውቸር፣ ኒየር ፊውቸር ንብሎ ብእንግሊሽ ንምግላፅ። ስለዚ I'm coming ክመፅእ እየ ንምባል እዩ። እመፅእ ኣለኹ፣ ኣብ መገዲ ኣለኹ ማለት ኣይኮነን። ኦኬ? እቲ ሰብ ግን ካብቲ ቦትኡ፣ ካብ ገዝኡ ድዩ ካብ ቤት ፅሕፈቱ ተበጊሱ ኣብ መገዲ ተልዩ፣ ኣብ ታክሲ ወይ ኣብ ትሬን ተልዩ እንታይ ይብል? ኦኬ? I'm on my way, I'm on my way። ሕጂ ተበጊሱ ምህላው፣ ኣብ መገዲ ምህላው ሕብረካ ኣሎ። ብዙሕ ግዜ ዋላ ከይተበገስና ስለ ንጥቀመሉ እሱ ዋላ ርእሲ ክኸውን ግን I'm on my way ተኢሉ ኦልሬዲ ካብቲ ክብገሰሉ ዘሎ ቦታ፣ ካብ ገዛ ወይ ካብ ቤት ፅሕፈቱ ወፂኡ ኣብ መገዲ ምህላው ይሕብረና ኣሎ። I'm on my way, I'm coming ግን ክመፅእ እየ ማለት እዩ ብሓፈሽኡ። ንኣብነት ዝመፅእ ዘሎ ሰንበት መርዓ ናይ እገለ ዓርክና ኣሎ ተኢሉ are you coming? Yes, I'm coming። ሕጂ ኣብ መገዲ ኣሎ ማለት ኣይኮነን፣ ምክንያቱ ንፅባሕ ሰንበት እዩ፣ ቆፀራ እዩ። ስለዚ I'm coming ብኮንቲኒየስ ቴንስ ከሎ ግን ኩሉ ሻዕ ንፊውቸር ዝሕብር እዩ። ኤግዛክትሊ ኣብ መገዲ ምህላው፣ ተበጊሱ ኣብ ጉዕዞ ምህላው ንምሕባር ግን I'm on my way ክንጥቀም ንኽእል። Are you coming እንተኢልና ሓደ ሰብ yeah, I'm on my way, I'm in taxi, I'm on boda, whatever። ብናይ ዩጋንዳ ኣገላልፃ ቦዳ ሞተር ሳይክል ትራንስፖርት እዩ፣ ልሙድ ትራንስፖርት ናይ ዩጋንዳ ማለት እዩ። ካልእ ኣብ መገዲ ኣሎ ጥራሕ ዘይኮነስ ኣብ ጥቓ በፂሑ ዘሎ፣ ኣብቲ ጥቓ ስኻ ኣብታ ማዕፆ በፂሑ ኣሎ፣ ኣዝዩ ቀረባ ተልዩ ከዓ I'm on my way, you can say I'm almost there, I'm almost there፣ በፂሐ ጥቓ ኣለኹ ንምባል። Okay, are you coming? What time are you coming? Oh, I'm almost there. Okay, I'm almost there፣ ዳርጋ ኣብኡ ኣለኹ፣ በቃ በፂሐ ጥቓ ኣለኹ ንምባል። ኦኬ፣ ካልእ በንጻሩ መጽእ ኣለኹ፣ ኣብ መገዲ ኣለኹ፣ ጥቓኻ ኣለኹ ገዲፍና፣ እንድሕር ክድንጉ ምዃኑ ክነግረና ኣድልዩ፣ ብዝተፈላለየ ምኽንያት። ብዙሕ ግዜ ትራፊክ እዩ እቲ ምኽንያት። ናይ ሓቂ ምኽንያት ትራፊክ ይኹን ኣይኹን፣ ኩሉ ሻዕ ዝወሃብ ምኽንያት ትራፊክ እዩ። ጃም። ኦኬ? So, sorry, the traffic is holding me. ገለ ካልእ ስራሕ ረኺብካ ተኣሊኻ ክትከውን ትኽእል። ግን sorry, the traffic is holding me. በቃ እቲ ትራፊክ ኣዳናጒኒ ኣሎ። ካልእ ኣብዚኣ ክገልጻ ዝደሊ፣ ትራፊክ ብዙሕ ግዜ ምስ ተምሃሮ ዘጋጥመኒ፣ ምስቲ ሰብ የተኣስሮ እዮም። ትራፊክ ማለት ምንቅስቓስ ማለት እዩ። እቲ ናይ ምንቅስቓስ ናይ መካይንን ካልኦት ተሽከርከርትን ብስርዓት ንክኸውን ዝቆጻጸር ሰብ ትራፊክ ፖሊስ ወይ ከዓ ትራፊክ ዋርደን ክበሃል ይኽእል። ትራፊክ ማለት ግን ሙቭመንትስ ማለት እዩ። ናይ መካይን፣ ናይ ብሽክለታ፣ ናይ ዝኾነ ይኹን ነገር፣ ናይ ኩሉ ተንቀሳቐሲ ነገር ዘሎ ምንቅስቓስ። ሕጂ traffic is holding me ኢልካ ጃም ኣሎ ንምባል እዩ። እቲ ትራፊክ ብዙሓት መካይን ስለ ዘለዋ ቀልጢፈ ከም ዝደለኽዎ ክመጽእ ኣይከኣልኩን። ኣብ መኪና ሃሉ፣ ኣብ ታክሲ ሃሉ፣ እቲ ጻዕቂ ናይ መካይን ኣዳናጒካ ከም ዘሎ ንምግላጽ። Sorry, the traffic is holding me. ኦኬ? ምኽንያት ናይ መደንጎይኻ ምግላጽ ማለት እዩ። ካልእ፣ I'll be delayed. I'll be delayed. Sorry, I'll be delayed. ኣብታ ኤርፖርት ትብል ናይ ዝሓለፈ ሰሙን ቪድዮ ተደጋጊሙ ተጠቒምና ነርና። Delay, the plane is delayed. Delay ምድንጓይ እዩ። ስለዚ ገለ እንተጋጢምካ፣ I'll be delayed, sorry. ክድንጉ እየ። ክትድንጉ ምዃንካ ብንጹር ክትነግሮ ከለኻ ማለት ነቲ ሰብ። ካልእ ምስ ኣፖይንትመንትስ ወይ ምስ ከምዚ ዓይነት ኩነታት ዝተሓዝ statements like, I'll be there in half an hour. ሕጂ ዓንቶ እንታይ ኢልና? ክድንጉ እየ፣ I'll be delayed. The traffic is holding me. I'm on my way. ኣብ መገዲ ኣለኹ። I'm almost there. ጥቓኻ ኣለኹ። ካልእ specifically ክንደይ ደቂቕ፣ ክንደይ ሰዓት ክመጽእ ክትገልጽ ከኣ ይከኣል እዩ። እዚ ኸኣ I'll be there in half an hour. I will be there. I will be there in half an hour. ኣብ ፍርቂ ሰዓት ምሳኻ ኣለኹ ትብሎ ኣለኻ ማለት እዩ። I will be there in 20 minutes. 20 ደቂቕ ምሳኻ ኣለኹ ወይ ልክዕ 20 ደቂቕ ኣብኡ ክበጽሕ እየ ንብል ኣለና ማለት እዩ። ዝሓጸረት ኮይና just a minute, I'm coming. Just a minute ሕጂ ጥራሕ ንመገዲ ዘይኮነ ዋላ ኣብ ካልእ ክትጽበይ ዘለካ ነገር፣ ኦኬ? ሓደ ሰብ ዝጽውዓካ just a minute፣ ሓንቲ ደቂቕ ሃበኒ፣ ኦኬ? መጻኹ ንምባል። ኣብ ቴሌፎን ብዛዕባ ቆጸራ ኮይኑ ተመሳሳሊ just a minute፣ ኦኬ? ሓንሳብ ጽንሓኒ፣ መጻኹ። ምናልባት ምስታ ቀሪበ ኣለኹ ትብል፣ I'm almost there ትብል፣ ኣዝያ ትመሳሰል ትኸውን፣ ግን ኣብ ቴሌፎን ንጥቀመሉ ብዙሕ ግዜ እዚ። ኦኬ፣ ካልእ፣ just a few minutes. How long will you stay? What time are you coming? Just a few minutes. Just a few minutes. እዚ እውን ኣዚኻ ቀሪብካ ምህላውካ ይሕብር። ዋል፣ ስለዚ ምስ ሰባት ቆጸራ ክንገብር ከለና፣ ካብ መጀመርያ ቆጸራ ክንገብር ምድላይና፣ ወይ ኣብቲ ዝቕጽል መዓልቲ፣ ጽባሕ፣ ድሕሪ ጽባሕ፣ ሓደ ነገር ክሕግዙና ምድላይና፣ ሕቶና ቅድሚ ምቕራብና ፖላይት ንምዃን፣ ነጻ ምዃኖምን ግዜ ከም ዘለዎምን ንሓትት። ስዒብና እቲ ዘድልየና ሕቶ ንሓትት። እቲ መልስታት ከኣ ከም ክንሪኦ ዝጸናሕና ብዝተፈላለየ መልክዑ፣ ምድንጓይ፣ ምቕልጣፍ፣ ካልእ እውን ብደቓይቕ ስፐሲፊክሊ፣ ድሕሪ ክንደይ ደቓይቕ፣ ድሕሪ ክንደይ ሰከንድ ከም ትመጽእ፣ ተበጊስካ ምህላውካ፣ ዘይተበገስካ ምህላውካ በዚ ዝረኣናዮ ኣገባብ ክንገልጽ ንኽእል። ምናልባት ናይዚኣ ካልእ ቪድዮ ክህልወና እዩ፣ ምኽንያቱ ምስ ኣፖይንትመንት ዝተሓዝ፣ ምስ ሌላ ተኣሲሩ ዝመጽእ ብዙሕ ቋንቋ ክንመሃሮ ዘለና ስለ ዘሎ፣ ተወሳኺ ካልእ ቪድዮ ክህልወና እያ። ንሕጂ ግን ኣብዚ ወዲአ ኣለኹ። Thank you very much. Bye bye.